ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ፕረዚደንት ኢሳያስ ኣፈወርቂ ካብ ናይ ሕቡራት ኢማራት ዓረብ መገሽኡ ተመሊሱ። ኣብ ዞባ ማእከል ብስርዓተ ጂኦግራፊያዊ ሓበሬታ ዝሰልጠኑ 130 ኣባላት ተመሪቖም። ማሕበር መማህራን ኤርትራ ምዕባለ መማህራን ንምርግጋጽ ይሰርሕ ከም ዘሎ ገሊጹ። ኣሜሪካ ልዕሊ 900 ሚልዮን ዶላር ህጹጽ ሓገዝ ንሶማልያ ክትህብ ምዃና ሓቢራ። ኣብ ዲሞክራሲያዊት ሪፓብሊክ ኮንጎ ምስ ፕሬዚደንታዊ ምርጫ ዝተተሓዘ ሓድሽ ግጭት ተወሊዑ። ኣብ ስዑዲ ዓረብ ናይ ወጻኢ ወፍሪ ኣብዚ ዓመት እዚ ብዕጽፊ ወሲኹ። ፕረዚደንት ኢሳያስ ኣፈወርቂ ኣብ ሕቡራት ኢማራት ዓረብ ዘካየዶ ናይ ክልተ መዓልታት ናይ ስራሕ ምብጻሕ ዛዚሙ ትማሊ 19 ታሕሳስ ኣብ ሰዓታት ፍርቂ መዓልቲ ተመሊሱ። ፕረዚደንት ኢሳያስ ኣፈወርቂ ብ17 ታሕሳስ ምስ ወራሲ ዓራትን ምኽትል ላዕለዋይ ኣዛዚ ሰራዊት ምክልኻል ሕቡራት ኢማራት ዓረብን ሸኽ መሓመድ ቢን ዛይድ ኣል ናህያን ተራኺቡ ኣብ ገስጋስን ብድንፋዕን ክልተኣዊ ናይ ምትሕግጋዝ ዝምድና ከምኡውን ሓባራዊ ኣገዳስነት ኣብ ዘለዎም ዞባውን ኣህጉራውን ጉዳያት ሰፊሕ ዘተ ምክያዱ ዝዝከር እዩ። ኣብ ዞባ ማእከል ብኳንቱም ዝተባህለ ስርዓተ ጂኦግራፊያዊ ሓበሬታ ንሓደ ወርሒ ብክልሰ ሓሳብን ግብርን ዝሰልጠኑ 51 ደቂ ኣንስትዮ ዝርከብኦም 130 ኣባላት ክፍሊ ሕርሻን መሬትን ተመሪቖም። ዋና ዳይሬክተር ናይቲ ክፍሊ ኣቶ ሃይለ ሚካኤል ኢዮብ ኣብቲ ስነ ስርዓት መመረቕታ፣ እቲ ስልጠና ኣብ ምዕዋት መስርሕ ምዝርጋሕ ሕርሻዊ ስእላዊ ንጥፈታት ብሓፈሻ፣ ኣብ ምቁጽጻር ልምዓት ብቑልን ምስሳን ጥሪትን፣ ከምኡውን ኣብ ምርግጋጽ ቀረብ ማይን ካልእ ሕርሻዊ ዓውድታትን ጽፉፍ መጽናዕቲ ንምቕራብ ዝሕግዝ ምዃኑ ገሊጹ። ሚኒስትር ሕርሻ ኣቶ ኣረፋይነ በርሀ ብወገኑ፣ ሰልጠንቲ ዝቐሰምዎ ስልጠናን ዘቕረብዎ መጽናዕታዊ ጽሑፋትን ነቲ ኣብ ባይታ ዝስርሓሉ ዘሎ ሕርሻዊ ስራሕ ዝድርዕ ምዃኑ ብምግላጽ፣ ኣገዳስነቱ ኣብ ግምት ኣትዩ ሚኒስትሪ ሕርሻ ብዝሓየለን ዝተዋሃደን መልክዕ ክቕጽሎ ምዃኑ ኣረጋጊጹ። ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ብወገኑ፣ እቲ ስልጠና ንመንእሰያት ዘማእከለ ብምዃኑ፣ ንምድንፍዑን ቀጻልነትን ናይቲ ዕማም ዘነጽር ምዃኑ ብምግላጽ፣ ከምዚ ዓይነት መደባት ንምዕዋት ድልውነት ምምሕዳር ዞባ ማእከል ኣረጋጊጹ። ሰልጠንቲ ብወገኖም፣ ብመሰረቲ ዝቐሰምዎ ስልጠና ንስርዓተ ሕርሻዊ ካርታ ብመንጽር ልክዕነቱን ስፍሓቱን ኣመልኪቶም መጽናዕታዊ ጽሑፍ ኣቕሪቦም። ማሕበር መማህራን ኤርትራ ዕብየትን ምዕባለን መማህራን ንምርግጋጽ ኣበርቲዑ ይሰርሕ ከም ዘሎ ካብ ዞባ ማእከል ንዝተዋጽኡ ናይ መባእታ፣ ማእከላይን ካልኣይን ደረጃ ወከልቲ መማህራን ኣብ ዝወደቦ ሰሚናር ገሊጹ። ኣብ ኣዳራሽ ናይቲ ማሕበር ኣብ ዝተኻየደ ንዕላማታትን ሞያን ምምህርና ዝምልከት ሰሚናር፣ ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል ኣቶ በላይ ሃብተጋብር ኣበርክቶ ናይቲ ማሕበር ኣብ ጽላት ትምህርቲ ብምግላጽ፣ መማህራን ሞይኦም ከዕብዩ ኣድላይ ጻዕሪ ከካይዱ ኣዘኻኺሩ። ካብ ሚኒስትሪ ትምህርቲ ዶክተር ሓሊማ መሓመድ ብወገና፣ ንሞያን ምዕባለን መማህራን ብዝምልከት ኣብ ዝሃበቶ ኣስተምህሮ፣ መምህር ኣብ ኩሉ ጽፍሕታት ኣካላት መንግስትን ሕብረተሰብን ሞያውያን ዘፍሪ ምዃኑ ብምሕባር፣ ማሕበር መማህራን ኣባላቱ ሰብኣውን ሞራላውን ኣተሓሳስባ ከጥርዩ ብኣድማዕነት ክሰርሕ ከም ዝግብኦ ኣገንዚባ። ኣቦ መንበር ማሕበር መማህራን ኤርትራ ጨንፈር ዞባ ማእከል መምህር ኣፈወርቂ ገረዝግሄር፣ ተሳተፍቲ ነቲ መልእኽቲ ኣብ ኣብያተ ትምህርቶም ንዝርከቡ መሳርሕቶም ከካፍልዎም ተላብዩ። ማሕበር መማህራን ኤርትራ ኣብ መንጎ መማህራን ሓድነትን ስኒትን፣ ኣብ ሞይኦም ድማ ምዕባለን ዕቤትን ንምምጻእ ዝነጥፍ ማሕበር እዩ። ኣብ ንኡሳን ዞባታት ዓዲ ቀይሕን ሰንዓፈን ንኣገዳስነት ልግሲ ደም ብሓፈሻ፣ ንወለንታዊ ልግሲ ደም ድማ ብፍላይ ዝምልከት ጎስጓስ ንሰራሕተኛታት መንግስቲ፣ ወከልቲ ህዝብን መራሕቲ ሃይማኖትን ተኻይዱ። ኣቦ ወንበር ማሕበር ወለንታውያን ለገስቲ ደም ኣብ ዞባ ደቡብ ኣቶ ኣብርሃም ዮውሃንስ፣ ንዕላማን ንጥፈታትን ናይተን በብንኡስ ዞብኡ ዝተመስረታ ማሕበራት ለገስቲ ደም ድሕሪ ምግላጽ፣ ባህሊ ልግሲ ደም ንምስራጽ ሓያል ስራሕ ይጽበየን ከም ዘሎ ኣረዲኡ። ኣብ መወከሲ ሆስፒታል ዞባ ደቡብ ክኢላ ሕክምና ህጻናት ዶክተር ሳምሶን ኣባይ ብወገኑ ንመዓላ ልግሲ ደምን ሳዕቤናተ ባህላዊ ሕክምና ኣብ ህጻናትን ዝምልከት ብስእሊ ዝተሰነየ ሰፊሕ መግለጺ ድሕሪ ምቕራብ፣ ወለንታውያን ዝልግስዎ ደም ብሕዱር ሕማማት ንዝተጠቕዑ ዜጋታት፣ ኣብ እዋን ሕርሲ ደም ንዝፈሰሰን ኣዴታት፣ ከምኡውን ሓደጋ ንዘጋጠሞም ወገናት ብናጻ ከም ዝወሃብ ገሊጹ። ሆስፒታላት ሕክምናዊ መጥባሕቲ ንምክያድን ህይወት ብሓደጋ ዝተጎድኡ ዜጋታት ንምድሓንን ዘካይዱ ንጥፈታት ብዓወት ክሰላሰል ህላወ ደም ኣገዳሲ ምዃኑ ዝሓበረ ዶክተር ሳምሶን ኣባይ፣ ትሕዝቶ ባንክ ደም ንምስሳን ማሕበራት ለገስቲ ደም መሪሕ ተራ ክጻወታ ተላብዩ። ከም ምኽላእ ዓንቀር፣ ምኽንሻብ ጓል ኣንስተይቲ፣ መትኮሳን ማሕጎማን ዝኣመሰሉ ባህላውያን ፍወሳታት ስንክልናን ሞትን ዘስዕቡ ድሑራት ልምድታት ብምዃኖም ሕብረተሰብ ከወግዶም ኣዘኻኺሩ። እዚ ድምፂ ሓፋሽ ኤርትራ እዩ። ኣሜሪካ ንፌደራላዊት ሪፓብሊክ ሶማልያ ልዕሊ 900 ሚልዮን ዶላር ህጹጽ ሓገዝ ክትህብ ምዃና ኣፍሊጣ። ዝዓበየ ክፋል እቲ ሓገዝ ኣብ ሰብኣዊ ረድኤት ክውዕል ምዃኑ ኣምባሳደር ኣሜሪካ ኣብ ሶማልያ ዶናልድ ያማማቶ ገሊጹ። ኣሜሪካ ኣብ ሪፓብሊክ ሶማልያ ጽላታት ጥዕና፣ ትምህርቲ፣ ምሕደራ፣ ትሕቲ ቅርጽን ካልእን ብምምሕያሽ ብዕቱብ ክትሰርሕ ምዃና እውን ኣምባሳደር ያማሞቶ ብተወሳኺ ሓቢሩ። ዲሞክራሲያዊ ህላውነታ፣ ይቕሬታ፣ ዲፕሎማስያዊ ህላውነታ ኣብ ሶማልያ ኣቋሪጻ ዝጸንሐት ኣሜሪካ ኣብ መጀመርታ ናይዚ ወርሒ እዚ ዳግም ኤምባሲኣ ከም ዝኸፈተት ጸብጻባት ይሕብሩ። ኣብ ዲሞክራሲያዊት ሪፓብሊክ ኮንጎ ምስ ፕሬዚደንታዊ ምርጫ ዝተተሓሓዘ ሓድሽ ግጭት ከም ዝተወልዐ ማዕከናት ዜና ሓቢረን። በቲ ኣብ ዞባ ካሳይ ዝተኸስተ ግጭት ልዕሊ 80 ሰባት ከም ዝተጎድኡ ዝሓበሩ ጸብጻባት፣ ገና ሕጂ እውን ፍኸም ይብል ብምህላው ሰብኣውን ጸጥታውን ክሳራ ክውስኽ ከም ዝኽእል ተገሊጹ ኣሎ። እቲ ግጭት ኣባላት ፖሊስ ኣብ ልዕሊ ሰልፈኛታት ድሕሪ ዝወሰድዎ ስጉምቲ ከም ዝሰዓበ ናይ ቀረባ ተዓዘብቲ ይገልጹ። ዝመጽእ ሰንበት 23 ታሕሳስ ክካየድ ተወጢኑ ምስ ዘሎ ፕሬዚደንታዊ ምርጫ ዝተተሓዘ ህዝባዊ ናዕብን ግጭትን ክኽሰት ኣቐዲሙ ተገሚቱ ጸኒሑ እዩ። እቲ ግጭት ኣብቲ ሃገር ብሓፈሻ፣ ኣብ ሰሜናዊ ክፋል እታ ሃገር ድማ ብፍላይ ንዘሎ ጸጥታዊ ወጥሪ መሊሱ ክጋደዶ ከም ዝኽእል ተንተንቲ ስግኣቶም ይገልጹ። ውድብ ሕቡራት ሃገራት ኩሎም ሰልፍታት ኮንጎ ነቲ ምርጫ ብሰላም ንምክያድ ጻዕርታቶም ክሕይሉ ተማሕጺኑ ኣሎ። ኣብ ስዑዲ ዓረብ ናይ ወጻኢ ወፍሪ ምስ ናይ ዝሓለፈ ዓመት ክነጻጸር እንከሎ፣ ኣብዚ ዓመት እዚ ብዕጽፊ ከም ዝወሰኸ ጸብጻባት እታ ሃገር ገሊጾም። ብመሰረቶም ጸብጻባት፣ እቲ መጠን ወፍሪ ኣብ 2018 ብ110 ሚእታዊት ብምውሳኹ፣ 3.5 ቢልዮን ዶላር ከም ዝበጽሐ ተፈሊጡ። እዚ ከምዚ ኢሉ እንከሎ፣ መንግስቲ ስዑዲ ዓረብ ቁጠባ ሃገሩ ንምዕባይ ናይ 2019 ባጀት ብ7 ሚእታዊት ክብ ከብሎ ምዃኑ ሓቢሩ ኣሎ። ብመሰረት እቲ ውጥን፣ ኣብዚ ዓመት እዚ ኣስታት 1 ትሪልዮን ሪያል ዝነበረ ባጀት እታ ሃገር፣ ኣብ ዝመጽእ ዓመት ናብ 1.1 ትሪልዮን ሪያል ክድይብ እዩ ተባሂሉ ኣሎ። እቲ ዕላማ ብሰንኪ ምንካይ ዋጋ ነዳዲ ዝተራእየ ምንቁልቋል ቁጠባ ናብ ንቡር ንምምላስን መጠን ሽቕለት ንምዕባይን ምዃኑ ተገሊጹ ኣሎ። ብመሰረት ጸብጻባት እታ ሃገር፣ መጠን ሽቕለት ኣልቦነት 12.9 ሚእታዊት በጺሑ ከም ዘሎ፣ እዚ ድማ ኣብ ታሪኽ ስዑዲ ዓረብ ናይ ፈለማ ምዃኑ ብተወሳኺ ተገሊጹ። ኣባል ሃገራት ኤውሮጳዊ ሕብረት ብከላ ንምክልኻል ተጠቃምነት ፕላስቲካዊ ኣቑሑ ክኽልክላ ተሰማሚዐን። ሰበ ስልጣን እተን ሃገራት ትማሊ ኣብ ከተማ ብራስልስ ኣብ ዘካየድዎ ርክብ፣ ብብዝሒ ብከላ ማያዊ ኣካላት ዝስዕቡ ዘለዉ ፕላስቲካዊ ኣቑሑ ክኽልከሉ ኣብ ምርድዳእ በጺሖም ኣለዉ። እዚ ኣብ 2021 ኣብ ተግባር ከም ዝውዕል ዝእመት ዘሎ ስምምዕ፣ መጠን ብከላ ባሕርታት ኣብ ምንካይ እወታዊ ተራ ክጻወት ከም ዝኽእል ክኢላታት ኣከባቢ ይገልጹ። ብመሰረት ጸብጻባት ኣከባቢ፣ 70 ሚእታዊት ብከላ ማያዊ ኣካላት ፕላስቲካዊ ጓሓፍ ምዃኑ ተፈሊጡ ኣሎ። እቲ ተርእዮ ጠንቂ ሞት ሓያሎ ናይቶም ኣብ ባሕርታትን ውቅያኖሳትን ዝነብሩ እንስሳ ኮይኑ ከም ዘሎ ዝፍለጥ እዩ። እዚ ከምዚ ኢሉ እንከሎ፣ ኣባል ሃገራት ኤውሮጳዊ ሕብረት ብከላ ኣየር ንምግታእ መጠን ካርቦን ዳይኦክሳይድ ኣብ ዝመጽእ ቀረባ ዓመታት ብ37.5 ሚእታዊት ንምጉዳል ኣብ ዘኽእል ስምምዕ ከም ዝበጽሓ ሓቢረን ኣለዋ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ፕረዚደንት ኢሳያስ ኣፈወርቂ ካብ ናይ ሕቡራት ኢማራት ዓረብ መገሽኡ ተመሊሱ። ኣብ ዞባ ማእከል ብስርዓተ ጂኦግራፍያዊ ሓበሬታ ዝሰልጠኑ 130 ኣባላት ተመሪቖም። ማሕበር መማህራን ኤርትራ ምዕባለ መማህራን ንምርግጋጽ ይሰርሕ ከም ዘሎ ገሊጹ። ኣብ ንኡሳን ዞባታት ዓዲ ቀይሕን ሰንዓፈን ንኣገዳስነት ልግሲ ደም ዝምልከት ሓበሬታ ተዋሂቡ። ኣሜሪካ ልዕሊ 900 ሚልዮን ዶላር ህጹጽ ሓገዝ ንሶማልያ ክትህብ ምዃና ኣፍሊጣ። ኣብ ዲሞክራሲያዊት ሪፓብሊክ ኮንጎ ምስ ፕሬዚደንታዊ ምርጫ ዝተተሓዘ ሓድሽ ግጭት ተወሊዑ። ኣብ ስዑዲ ዓረብ ናይ ወጻኢ ወፍሪ ኣብዚ ዓመት እዚ ብዕጽፊ ወሲኹ ተባሂሉ። ዜና በዚ ይፍጸም።